ስለዚህ እዚኦም ዝፈጠርዎ ዋላ ኣብ ካልእ ጀጋታት ከይበፃሕና ከለና ኣብቲ ዝፈጠርዎ ብዙሕ ገበናት ከይገርና ከለና ኣብቲ ዘይፈልጥዎ ዕላማ ደውን ምባሎም ንባዕሉ ዓብዪ ገበን እዩ ስለዚ ንሕና ወይ ከዓ እቲ መንእሰይ ኣብዚ ሜድያ ወፂኡ መግለፂታት ዘቕርብ ዘሎ ብዓቕሙ ከምዚ ኸማይ ግዳያት ክብል ከሎ ካብ ልዙብ ዓይነት ኣቀራርባ ርጡብ ዝኾነ ከምዚ ናይ ምቅርራብ መንፈስ ንክህልዎ እዩ እንተዘይኮይኑ እቶም ክትካትዑ ብስዋት ክትካትዑ ሓቂት ትብሉ ወይ ከዓ ብስዋት ተቆርቆርቲ ክትመስሉ ትፍትኑ ፈቲኹም ዘሪእኩም ንስኹም ስዋት ኢልኩም ፖለቲካዊ ኣጀንዳኹም ክትዓሙ ስለ ትፍትኑ ዘለኹም ፖለቲካዊ ቋንቋ ክዛረብ ተኮይነ እዞም ስዋት እዚኦም ገበነኛታት እዮም ካብ እየ ክሳብ ዝየድ ማለት እዩ ስለዚ እዚ ዘይምኹን ይሰውራ ዝፈጠሮም ገበነኛታት ከም ምውታት ክግበሩ ኣለዎም ከም ግዳያት ክረኣዩ ኣለዎም ካልእን ኣለና ማለት እዩ ብከምዚ